سلام زي خبركم تخاتلتي بين تي في لومسوني إسران شمونتن سنة زيت تدالو على توزينات تسلكم متسلخو كموترو كيساف تصامي مدباتنا نخ تكتاتلو لان عدمكو بقدام النتار استزينا أمونغو حيلتات مكل خال تقرين سرايت إثيوبيان هلومن وقع قتلو علوم نبع الجنرال سعر مكونن زقة لو الكسب نحلفت كأسرتها فريدو سوماليا أبزوبا بونتلاند إسران حدن أبالات الشباب بتيت تقنصلهم أمريكا بلعل إيران سوريان هدبداب نفرتي كم زفتمت غليصا زموت نبار عساس زغففو يمناويان أبكرسو 1.5 مليون دولار زت تجمته هبتي كم زرخبون قال انزد هس زيناتات حيزلكم مصيلخو سناي ناي مكتال غزي እንዳተመነኹ أبزا ቻናል ድማ ናይ ወትሩ ተኸታተልቲ ንኽትኮኑ سبسكرايب ክትገብሩ بخبري يعدمكم نبع الجنرال سعر مكونن زقة لو الكسب نحلفت كأسر تأفريدو إتماجر شوم سراويت مكل خال إثيوبيا زنبره جنرال سعر مكونن بصايو ميجان جنرال غزاي أبران زقة لنحلفت كأسر تأفريدو مقابيات سرش بران قدات حق منقسن العلوي بيت فردي لومي آب زحلف وصانم اتقابنت فتي موزة تبالي حلاوي جنرال سعر مكونن حلقة عسرته مسافن تتقابوه ماسرتي عرم لك خغط سعوسينم تقول كسب كرم خلت عمت نازقابن كفت من كل هنا زقود دايخ كتاتل سنها سالساي مقابيا بيت فردي لدتام حلقة عسرته مسافن تقابن يا مخانو ب4 سنة خلتشن إسران عدن وسان أحلفه من بارو يذكر باز مسرت عقب حق فيرال تقول كسب نزفت سمو جمن بموت خطع زبل حتو قاري وكان تنبرم بيت فردقن هن حلفت كأسر وسينم تعقب حق ابزوص وحبرتاتي تخصصي حلافي بيرو سلام اندحنت نزبن كل الامحرا باز نبره برغادير جنرال آسام منو صقه باز تمرح جبن تساتافي كم زنبرن هنا جنرال سعر مكونن مختلو زنبره جنرال برهانو جولان نمقتال تأزاز كم زتوهابون تقسيو نيرم إسران سلستان جنبوت كلتشن 19 عام تمرت مشت ساعة تشعتم حلقة 10 مسافن تتقابو آب بحر دار زت تفتسم بتقعتي مسمعم تاكوسون جنرال سعره ما كونن ميجر جنرال غزاي أبران بمقتل كهدم تخيبو آب كيدو ويلم قدايو بيت فرد خريت صنيحو كبل أتعقب حقي قليتم أب تمساسا لعلت أب كل محراب استفتسم متقعتي رئيسم محدارتي كل الزنبرم دكتور أمباتشو مكونن كالوت لعلوت أمرار حنون تقاتلهم يوم أمونكو حالتات مكل خال تقرين سراويت إثيوبيان هلومون وقع قتلو وعلو أب كل تقراي كاب زحلف سمون جميرو بوفري ألولا بانا غاز تسميو بزحية لملكو يغطل كم زلو زفلت كوينم لومي رفادون أتي أب كل محرات زمت أب كبابي لالي بلا حيال تمتم هي جبر كم زلو تفليتم منقس إثيوبيا كاب بزحبرة تسبي إثيوبيا زأخ خبوم وتدرات بنفرتي أب بهدار كأكبوم دحرمت نحم أتنتي أب زسالستي بحالتات مكل خال تقراي ناز وردو آددا مرخاتن موتن سراويتو ناز خونن مشفان فلو حالتاتو كام زوافرك فلت تخيلم حالتات من كل خال تقراي بون قراصنتن مورالو ابري كله ابزلوان مستبخ للامحرا كاتو ز حسب سراويت ኢትዮጵያ حيالو يكير كم زلوم منጭታት ይታውሱም እዙገሉ ምን ጎዝ ጀመረ ከሆነ ከልሁ በከቢድ ብረትን ታንክታትን ዝተሰነይ በመኻኑም ኣብቲ ከባቢ ዝነበሩ ህዝብታትና በረኻታት ይሃድሙ ከም ዘለዎ ተጠቂሱም እዛብ ከባቢ ላሊበላ ዝካየድ ዘሎ ፈታን ውግእ በዓውት ሓይልታት ምክልኻል ትግራይ ምዝዛዘም ሰራዊት ኢትዮጵያን ኣብ ኣሕመድን ናይ መወዳታ ጻንሕቶም ከሆን ከም ዝኽእል ወታደራዊ ኪላታት የምቱ أب سوماليا زوبا بوتلاند إسران حدن أبلات آل شباب بتيت تقنصلهم اتوم إسران حدن دك تبعته بوتادرو بيت فردي قال كايو أبلات إسلامي وجل آل شباب مخانو مسترغاغصم بموت كقصعو تبينوم بمسألة بينت بيت فردتهم أبلات آل شباب يمزت تبالو إسران حدن دك تبعته بتيت تقاتلهم منقساوت راديو سوماليلاند 10 منتخبتهم بموت زت تقصعو أب زحلف لل10 عامتات كنصلان ناي بومبا متقاتن كايدو مصنعم أول مرتو كم بزرخبهم غليصو اتوم أبلات آل شباب زت تبالو إسران حدن
ደቂ ተባዕትዮ ኣብ ዝተቐተሉሉ ጉጅለ አልሸባብ ኣብ ካልእ ክፋል ሶማልያ መጥቃዕቲ ብምክያድ ወታደራት መንግስቲ ከም ዝቐተለ ተገሊጹ ኣቀድማ ቢሉን ኣብ ካልእ ክፋል ሶማልያ ኣብ ልዕሊ ኣባላት አልሸባብ ዝተባሉ ናይ ሞት መቕጻዕቲ ክካየድ ጸኒሑ እዚ ኣብ ፑንትላንድ ዝተኻየደ ግን ብቁጽሪ እቲ ዝበዝሕ ምዃኑ ዝንገረሉ ሰመዚ ፑንትላንድ ንኣባላት አልሸባብ ምስ አልሸባብ ዝተሓባበሩን ናብ ሕጊ ኣቕሪቦም ዝግቦ መቕጻዕቲ ከም ዝህቦም በተደጋጋሚ ቃል ከኣቱ ይስምዑ እዮም እስላማዊ ጉጅለ አልሸባብ ዝዓበየ ክፋል ደቡባውን ማእከላይ ክፋል ሶማልያ ተቆጻጺሩ ከም ዘሎም ኣብ ወርሒ ጥቕምቲ ብሂራር ኢንስቲትዩት ዝተኻየደ መጽናዕቲ ይሕብር እቲ መጽናዕቲ እቲ እስላማዊ ጉጅለ ልዕሊ መንግስቲ ሶማል ባጀት ከም ዘለዎ እዩ ዝግለጽ እቲ ቅትለት 21 ኣባላት አልሸባብ በሰንበት ኣብ ዝተኻየደሉ ዕጡዋት እስላማዊ ጉጅለ አልሸባብ ኣብ ዞባ ምውዱጉ እትርከብ ከተማ ዊሰል ተቆጻጺሮማ ኣባላት አልሸባብ ኣብታ ከተማ ዝነበረ ወታደራዊ ማዕስከር ኣብ ዝተቆጻጸሩ ብውሕዱ 20 ወታደራት መንግስቲ ከም ዝቐተሉ ገለ ጸብጻባት ይሕብሩ ኣሜሪካ ኣብ ልዕሊ ኢራቅን ሶርያን ደብዳብ ነፈርቲ ከም ዝፈጸመት ገሊጻ ኣሜሪካ አንጻረቶም ብኢራን ዝድገፉ ኣብ ኢራቅን ሶርያን ዝንቀሳቀሱ ሚሊሻታት ደብዳብ ነፈርቲ ከም ዝኸፈት ፔንታጎን ኣፍሊጡ በዚ መሰረት ኣብ ትካላት መምርሒ ሰራዊትን መኽዘን ኣጽዋን ዝተፈጸመ መጥቃዕቲ ተኻይዱ ኣሎ ክብል ፔንታጎን ኣብ ዘውፅኦ መግለጺ ሓቢሩ እቲ መጥቃዕቲ እቶም ሚሊሻታት ሰብ ኣልቦ ነፈርቲ ተጠቂሞም ኣብ ልዕሊ ወታደራት ኣሜሪካ ንዝፈጸሙ መጥቃዕቲ ዝወሃብ ዘሎ ግብረ መልሲ ከም ዝኾነውን ተገሊጹ ፕሬዝዳንት ጆ ባይደን ወታደራት ኣሜሪካ ንምሕላው ስጉምቲ ከም ዝወስድ ንጹር ይውን ኢሉ ፕሬዝዳንት ባይደን ናብ ስልጣን ምስ መጽ ኣብ ልዕሊ ብኢራን ዝድገፉ ሚሊሻታት ስጉምቲ ደብዳብ ነፈርቲ ክውሰድ ከፍቅድ እዚ ንኻላይ ግዜ እዩ ኣብ ዝሓለፈ ኣዋርሕ ኣብ ኢራቅ ዘሎ ሰራዊት ኣሜሪካ በሰብ ኣልቦ ነፈርቲ መጥቃዕቲ ተፈጺሙ ነይሩ እዩ ኢራን ግን ኣብዚ ጉዳይ ኢድ ከም ዘይብላያ ተገለጽ ኣብዚ ሕጂ እዋን ኣስታት 2005 ወታደራት ኣሜሪካ አንጻር ጂሃዳዊ እስላማዊ መንግስቲ አይኤስ ክዋጋ ኣብ ኢራቅ ተዋፊሩ ይርከብ ፔንታጎን ከም ዝብሉ ድማ ኣብ ሶርያ ክልተ ኣብ ኢራቅ ድማ ሓደ ወታደራዊ ዕላማ ዝገብሩ መጥቃዕታት ኣየር ተፈጺሞም ኣለው ካታይ ብሂዝቦላህን ካታይ ብሰይድ አልሹሃድን ሓዊሱ ብኢራን ዝድገፉ ጉጅለታት ሚሊሻም ነቶም ዕላማ ዝተገበሩ ትካላት ከም ዝጥቀሙሎም ተሓቢሩሎም ኣሜሪካ ካብ 2009 ጀሚሩ ካታይ ብሂዝቦላህ ሰላምን ርጋትን ኢራቅ ኣብ ሓደ ኣውዲቑ ብምባል ኣብ መዝገብ ሽብር ኣስፊራቶያ እቲ ናይ ሕጂ ስጉምቲ ኣሜሪካ ንርሳ ክትከላኸል ዝወሰደቶ ይክብል ፔንታጎን ሓቢሩ ሓደጋ ጠጠው ንምባል ዝተተለመ ኣድላይ ግቡእን ኮነ ተባሂሉ ዝተወሰደን ስጉምቲ ወሲዳላ ንጹር መልእኽቱን ንምሕላፍ ዝዓለመ ኢሉ ይኹን በርበት መጥቃዕቲ ዝሞተ ወይ ኣካላዊ መጉዳእቲ ዝበጽሑ ምህላው ኣይተገለጸን ማዕከን ዜና AFP ከም ዝጸብጽቦን ግን ኣብ ሶርያ 5 ሚሊሻታት በመጥቃዕቲ ነፈርቲ ኣሜሪካ ተቐቲሎም ኣለው ክብል ጸብጺቡ እዩ ማዕከን ዜና ሶርያ ሳና ብጎኑ ሓደ ህፃን ከም ዝሞተን ብውሕዱ 3 ሰባት ከም ዝቆሰሉን ጸብጻብ ክብል AFP ሓቢሩ ኣብ 2003 ዓመተ ምህረት በመሪሕነት ኣሜሪካ ሳዳም ሁሴን ካብ ስልጣን ካብ ዝእለ ጀሚሩ ኢራን ኣብ ውሽጢ ጉዳያት ኢራቅ ኢዳ ከም እትሕውስ ይግለጽ እዩ ዝሞተ ዓሳ ነባሪ ዝገፈፉ የመናውያን ኣብ ከርሱ 1.5 ሚሊዮን ዶላር ዝተገመተ ሃብቲ ረኺቦም እቶም ኣስታት 35 ዝኾኑ የመናውያን ቅድሚ 4 ኣዋርሕ ኣቢሎም ኣስታት 26 ኪሎሜትር ንደቡብ ካብ ገማግም ባሕሪ ዓደን ዓሳ ኣብ ዝገፍሉ ዝነበሩ እዋን ዝሞተ ዓሳ ነባሪ ብሰክዔቶም ተታሒዙ ነታ ዓሳ ናብ ገማግም ባሕሪ ብምስሓብ እናጠብሑ ውሽጡ ምስ ጎርጎሩ ግናም ሓደ ተስፋ ዝሃቦም ክቡር ምዃኑ ዝገመትዎ እምኒ መሳሊ ነገር እዮም ረኺቦም እቲ ዝረኸቦ ኣስታት 127 ኪሎ ዝተመዘነ እምኒ መሳሊ ነገር ኣምበር ግሪስ ዝበሃል ማዕድን ኮይኑ በክቡር ዋጋ ዝሽየጥ ዓይነ ጨና ኣብ መፍራይ ተደላይ ምዃኑ ብመንገዲ ደላሎ ክፈልጡ ኽኢሎም እቶም ዝተሓተ መነባብሮ ዝጸንሖም የመናውያን ገፈፍቲ ዓሳ እቲ ዝረኸቦ ማዕድን ልዕሊ 1 ሚሊዮን ዶላር ዋጋ ከውጻሎም ዝብል ግምት ግና ፈጺሙ ከም ዘይነበሮም ፋርስ ዓብዱል ሐኪም ዝተባለ ሓደ ካብኣቶም ሓቢሩ እቲ ማዕድን ናብ ደላሎ ምስ ወረደ ዘይጋ ሕቡራት ኢማራት ዓረብ ዝኾነ ነጋዳይ ብ1.5 ሚሊዮን ዶላር ዓዲግዎም
እቶም ገፍቲ ዓሳነት ዘይተጸበዩ ሃብቲ በይኖም ክጋይጽሉ ኣይመረጹን እንታይ ደኣም ኣብቲ ዝነብሩሉ ሕብረተሰብ ኣዝዮም ጽጉማትን ዝበሃሉ ወገናቶም ከም ዝሓገዝሉ ምስ ገለ ካብኣቶም ዕላል ዘካየደ ወኪል ኣገልግሎት ዜና ፈረንሳ ካብ ዓደን ጸብጺቡ ግብጺ ኣብ ደቡብ ሱዳን ንዝህነጽ ዲጋህ መጽናዕቲ ከተዳሉ ኣብ ስምዕ ከም ዝተበጽሐ ተገሊጹ እቲ ዲጋህ ንኣስታት ፍርቂ ሚሊዮን ህዝቢ ጽሩይ ዝስተማይ ከባጽዕን ለሊ 10 ሜጋዋት ሓይሊ ኤሌክትሪክ ድማ ከመንጩን ተጽቢት ይግበረሉ ኣብ ሕርሻ ዝስተ ማይን ጸዓትን ከገልግል ተባሂሉ ዝህነጽ ዘሎ ናይ ደቡብ ሱዳን ዲጋም ብግብጺ መጽናዕቲ ክካየደሉን ግብጺ ድማ ኣብ ሓያሎ ፕሮጀክታት ሓገዝ ከተበርክትን ኣብ ስምዕ ዝተበጽሐ ብሚኒስትር ሃብቲ ማይን ሕርሻን ዝምራሕ ላዕለዋይ ልኡኽ መንግስቲ ግብጺ ዝሓለፈ ሰሙን ኣብ ጁባ ድሕሪ ዘካየዱ ናይ ስራሕ መብጻሕ እዩ ግብጽን ደቡብ ሱዳን ኣብ መርገጺ ኣጠቓቕማ ናይልን ኢትዮጵያን እታንጹ ዘላ ዲጋን ከምኡ ድማ ዝተፈላለዩ ጉዳያት ንምዝታይ ዘንቀደ ላዕለዋይ ኮሚቴ ክልቲአን ሃገራት ዝመጽእ ወርሑ ኣብ ካይሮ ክካየድ መደብ ኣሎ ብወገን ደቡብ ሱዳን ምክትል ፕሬዚደንት ጄምስ ዋኒ ኢጎ ዝመርሑ ጉጅለ ሚኒስተራት ናብ ግብጺ ብምምራሕ ምስቲ በቀዳማይ ሚኒስተር ሙስጠፋ ማዱቡሊ ዝምራሕ ወኪል መንግስቲ ግብጺ ክዝትዩ በጉዳይ ኣጠቓቕማ ናይ ኢትዮጵያ እታንጹ ዘላ ዲጋን ኣብ ምስሓብ እትርከብ ግብጺ ፖለቲካዊ ዲፕሎማሲያውን ጸጥታውን ጸቕጢ ንምፍጣር ምስ ጎረባብቲ ኢትዮጵያ ጽዑቕ ርክባት ኣብ ምክያድያ እትርከብ ዝኸበርኩም ተኸታተልቲ ቤን ቲቪ ንሎሚ ዝበልናዮ መሰናዶና ኣብዚ ወዲና ኣለና ምሳና ስለ ዝጽናሕኩም ብልቢ ነመስግን ሰናይ ንዓኹም